ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ስማዕ እስኪ ስምኦን ዓርከይ፣ ኩራር ዓርከይ ብኸመይ እዩ ተሰዊኡ? ምስ በሎ ወዲ ረዛን ብሃንደበት መስዋእቲ ኩራራ መን ነጊርዎ ኢሉ ስምኦን ሰንበደ። እዋእ፣ ኩራራ ከም ዝተሰውአ ደኣ ብኸመይ ፈሊጥካ እታ ወዲ ረዛን ዓርከይ? እምባእ! ድማ በሎ ቅልጥፍ ኢሉ። እቲ ወዲ ኣሃዱኡ ንኹራራ ዝኾነ ዓርክኻ ብዛዕባ ጅግንነት ኩራራ ክነግረካ ከሎ ዝሰምዐ ሰብ እዩ ነጊርኒ። ምስ በሎ ኸኣ፣ ሶሪ፣ ሶሪ ወዲ ረዛን ዓርከይ። ኦ፣ ኩራራ ዓርክና በጃ ህዝብን ሃገርን ብጅግንነት ሓሊፉ እዩ። ኣህ፣ ኣህ። በሎ እሞ ርእሱ ብእወታ እናነቕነቐ፣ እቲ መስዋእቲ ኣዝዩ ዝፈትዎ ዓርኩን መተዓቢቱን ደጊሙ ዘረጋገጸ ወዲ ረዛን ክነብዕ ምስ ጀመረ፣ ስምኦን ብቐጥታ ሓቒፉ ኣበዶን ኣጸናንዖን። ሶሪ፣ ይቕሬታ ማለት እዩ። ኣታ ወዲ ረዛን ዓርከይ፣ ብኹራራ ዓርክና ደኣ ክንሕበን እምበር ክንነብዕ ዘይግብኣና። ንሱን ብሬንን እኮ ንፈታውን ንጸላእን ኣብ ግንባር ቡሬ ኣዛሪቦም እዮም። ኣታ ኹሱእ ንበይኑ ነይሩ እኮ ኢሉኒ እቲ ዓርከይ። ብሬን ክትንቁ ኸላ እዛ ትትኩስ ዘላ ብሬን ናይ ሓው ሽላ እያ ኢልና ኢና ናይ ኩራራ ምዃና ፈሊጥና ንፈልጣ ኔርና እኮ ኢሉኒ። ካልእ ንኣሃዱ ሙሉእ ዝምግብ በብዓይነቱ መግቢ ናብ ድሕሪ መስመር ሰራዊት ኢትዮጵያ ኣትዩ ብለይቲ ኣስቤዛ መንዚዑ እኮ እዩ ዘምጽእ ነይሩ። ንሱ ዘይኮነ ንሞት ዝፈርሓስ ሞት እያ ንኹራራ ትፈርሖ ኢሎም እዮም ዘዕልሉ ነይሮም ወዲ ረዛን ዓርከይ። ኩራራ ቅያ ጅግንነት ገዲፉ እዩ ሓሊፉ ያኽ። ልብ ወለድ ዛንታ ወዲ ረዛን መበል 185 ክፋል። ኩራራ ካብ ቀደሙ ንዝኾነ ነገር ዘይፈርሕ ነጻቕ ምዃኑ ትፈልጥ ኢኻ ምሽ? በቃ ኣብቲ ኹናት ከኣ ልክዕ ከምዚ ኣብ ኣስመራ ምስ ደቂ ማይ ተመናይን ደቂ ገዛ ባንዳን ዝገብሮ ዝነበረ ናይ ደንጎላ ውራ ብኸምኡ ቅድሚ ኩሉ ጎዩ ናብ ኲናት ይኣቱ ነይሩ ኢሉካ። ንወያነ ኸኣ ብኹሉ ሙሉ ሰኪሕዎ እዩ። ዘይገብሮ ነገር ኣይነበሮን። ብኸምኡ ድማ እዮም ሞት እያ ንኹራራ ትፈርሖ እምበር ንሱ ይፈርሓን እዩ ዝብልዎ ነይሮም። ሓደ ግዜ ክገርመካ መራሕ ሓይልና ኣጥፊእዎ ነይሩ እዩ። ብጥይት ንዋራይ ስሒትዎ ኢሉኒ። ምስ በሎ ስምኦን፣ ዋእ፣ ኢሂ፣ ሓላፊኡ ዳ እንታይ ገይርዎ ብጥይት ዝስሕቶ? በሎ ወዲ ረዛን ብስንባደ። ኩራራ ኩሉ ግዜ ሓደ ሰብ ሒዙ ናብ ክሽነ ወተሃደራት ኢትዮጵያ እናሰለኸ ለይቲ ለይቲ ዝብላዕን ዝስተን ተሰኪሙ ይመጽእ ነይሩ ምሽ ኢለካ? ኦ፣ ኣሃዱ ሙሉእ የቕልብ ነይሩ ኢልካኒ። ኦ፣ ሓደ ግዜ ኸኣ ከም ኣመሉ ሓደ ሰብ ሒዙ ናብ ድፋዕ ወያነ ምስ ኣተወ፣ ንምንታይ ምዃኑ ዘይፈልጥዎ ቁጽሪ ዘይብሉ እምበቲቶታት ድንሽን ኮሚደረን ምስ ሞርተዴላን ደርሆን ተዳልዩ ጸኒሕዎም ማለት እዩ። ኩራራ ነቲ ተደርዲሩ ዝነበረ እምበቲቶ ምስ ረኣዮ፣ ኣፉ ማይ መሊእዎስ፣ ጠዋሊ ክልተ ፓኒኖ ኣውጺኡ፣ ኣብኡ ከሎ ጥዋዕ ጥዋዕ ምስ ኣበለን፣ ነቲ ዝተረፈ ኣብ መሸማዕ መሊኡ ዓቕሙ ዝፈቕዶ ተሰኪምዎ ወጺኡ ማለት እዩ። እቲ ካልኣይ እውን ከምኡ ዝከኣሎ ተሰኪሙ ወጺኡ። ኩራራ ብለካ ሽዑ ምስ ኣንጻሩ ዝነበረ፣ ማለት ኩሉ ግዜ፣ "ኣታ ዕዋላ፣ ከጽርየካ እየ" እናበለ ዝቖጽዖን ዘሳቕዮን ሓላፊኡ፣ ሓንቲ መዓልቲ እኮ ነዛ ፋራ ካዝና ሙሉእ ጠያይት ከዝንበሉ'የ እናበለ ዝፍክረሉ ዝነበረ መራሒ ሓይሉ ስለ ዘይፋተው፣ ኣብታ ውሽጢ ሳንድዊች ቀልቀሉ ለኽዩ ብፍሉይ ንዓይ ሂብዎ ማለት እዩ። ምስ በሎ ስምዖን፣ ኣታ ታይ ትብል ኣለኻ ኣታ? በሎ ወዲ ረዛን ብስንባደ። ኦ፣ ቀልቀሉ ለኽዩ ሂብዎ ኩራራይ ግዳዱ። መራሒ ሓይሉ ኸኣ ከም ሰቡ ኩራራ ሰሪቑ ዘምጽኦ እምበቲቶ የቐንየለይ ኢሉ ብምቕባል ክበልዕ ጀሚሩ ማለት እዩ። ምስ በሎ ስምዖን፣ ዋእ! ችድ! ኣይኣምነካን እየ። ዋእ! ብሓቂ ኩስሒ ለኽዩ ኣብሊዕዎ? ወይ ኩራራ! በሎ ወዲ ረዛን ሰንቢዱ። ኩስሒ ሓርኢ ማለት እዩ። ዋእ! እብለካ እንድየ ዘለኹ። ብዓይኑ ዝረኣየ ኣብኡ ዝነበረ ዓርከይ እኮ እዩ፣ ኩራራ ዓርከይ እዩ ምስ በልክዎ ኩሉ ኣዕሊልኒ። ሽዑ እብለካ፣ እቲ ሓላፊ ኣብ ማእከል ብጾቱ ኮፍ ኢሉ ፓኒኑ እናበልዐ ከሎስ ሕማቕ ጨና ጨንይዎ ማለት እዩ። ደሓር ንሓደ ኣብ ጥቕኡ ዝነበረ ወዲ ኣሃዱ፣ "ተንስእ ኣታ፣ ተንስእ ካብዚ ጥቓይ ርሓቕ ኣታ፣ ኣግት፣ ፈሳዊ!" ኢሉ ይመዓቶን። እቲ ወዲ ኸኣ ሃንደበት ኮይንዎ ሰንቢዱ፣ "ባእ፣ ኣታ ታይ ትብል ኣለኻ? ዋእ ኣነ ኣይፈሰኹን" እብለሎስ፣ "መን ኣደኻ ደኣ ፈሲዎ? እጨንወኒ እንድዩ ዘሎ። ኣግት ካብዚ ጥቓይ ተንስእ ርሓቕ። ጨናዊ እየ ጨናዊ!" ብምባል ተንሲኡ ክሃርሞ ምስ ደለየ፣ ደቂ ኣሃዱ ነቲ ወዲ ካብኡ ህዲሞም ኣርሒቖሞ ማለት እዩ። እታ ሕማቕ ጨና ግን ዋላ እቲ ወዲ ምስ ረሓቐ እውን ኣይተረፈትን። መሊሳ ጨና ወደኣቶ። "ርኢኻ፣ እዚ ሓያል ፈሱ ካባይ ኣይከደን። ገና ይጨንወኒ ኣሎ። ክንዲ ኣዲኡ ከጨንዮ በጃኻ፣ ብድብድ!" ኢሉ ነቲ ፈሲኻለይ ዝበሎ ወዲ ካብ ማዕዶ እናተጻረፈ ሓላፊ ኩራራ ምብልዑ ቀጸለ። ኩራራ ኸኣ እብለካ ሽዑ ናብቲ ወዲ ኸይዱ፣ "ያታ ኾንካ እታ ሰሓበይ፣ ሰብ እናበልዐስ ኣብ ጥቕኡ ኮፍ ኢልካ ትፈሱ ያኽ፣ ከምኡ ዘይግበር" እናበለ ካርካር ኢሉ ሰሓቖ። ብድሕሪኡ እቲ ሓላፊ እታ ጨና ፈጺማ ምግዳፍ ስለ ዝኣበየቶ፣ ቁሩብ ተጸብዩ ነቶም ኣብ ከባቢኡ ዝነበሩ ደቂ ኣሃዱ ብጎቦ ዓይኑ እናጠመተ ቦታ ቀይሩ ኮፍ በለ። እቶም ተጸዊጎም ክጥምቶም ዝረኣይዎ ሰራዊቱ ኸኣ፣ "ዋእ፣ ኣታ ንኣና ኸኣ በል ፈሲኹምለይ ከይትብለና፣ ትጥምተና ኣለኻ ያኸ" በልዎ እናሰሓቑ። እንተኾነ ንበይኑ ኮፍ ምስ በለ እውን እታ ሕማቕ ጨና ገና ምግዳፍ ኣበየቶ። ደሓር ነተን ሰለስተ ርብዓ ዝበልዓላ እምበቲቶ ኣብ ክንዲ ናብ ኣፉ ናብ ኣፍንጭኡ ኣቕሪቡ ይሽትታ ኣሎስ፣ ሕማቕ ጨና ዝያዳ ዕብልኽ ኣይተብሎ። በቃ ሽዑ ብልሓቱ ክፈልጥ ብቕጽበት ነታ እምበቲቶ ግንጽል ኣቢሉ ተራእየስ፣ ጸሎሎ ዝመስል ቀልቀል ኩራራ ኣብኡ ተለጢፉ ምስ ጸንሖ፣ ሽዑ እብለካ፣ "ወዲ ተኽላይከ" ኢሉ ምስ ደርበያ፣ ናይቲ ኣብ ሰራዊት ዝነቐጸ ባኒ ወዲ ዓከር ንምገቦ ግዲ ኮይኑ ኸኣ፣ እቲ ቀልቀልና ካብ ገጽ ኩራራ ዓርከይ ይጽልም ክገርመካ። በሎ ስምዖን እናሰሓቐ። ወዲ ረዛን እውን ጽልሚ ኩራራ ዓርኩ ተራእይዎ ካዕካዕ ኢሉ ሰሓቐ እሞ፣ ኣየ ኩራራ ዓርከይ። ኣብ ጽልኡ ኣየውዕልካ እኮ እዩ። ኣታ ካብኡ ኸዳ፣ እቲ ሓላፊ እንታይ ገበረ? በሎ ህውኽ ኢሉ ወዲ ረዛን። ባዕ! እንታይ እሞ ክገብር እዩ? ብቐጥታ ናብ ኩራራ ከይዱ ሽጉጥ ኣውጺኡ ኣብ ግንባሩ ተኺሉሉ ማለት እዩ። ኩራራ ኸኣ ተዳልዩ ክሕልዎ ስለ ዝጸንሐ፣ ብቐጥታ ብሬኑ ኣቕኒዑ፣ ንሱ እውን ኣብ ግንባር እቲ ሓላፊ ተኺልዋ ማለት እዩ። በቃ፣ እቲ ብሽጉጥ፣ እቲ ድማ ብብሬን ኣብ ገግንባሮም ተተኻኺሎም፣ መን ቀዲሙ ተኮሰ ተፋጠጥ ኮይኑ። እቲ ሓላፊ ሽዑ ከውሒ ትጨድድ ብሬን ኩራራ ኣብ ግንባሩ ምስ ተጻወደት ፈሪሁ፣ ቀባሕባሕ ጥራይ ኢሉ ትም በለ። ምኽንያቱ ምርዱድ ኩራራ ስለ ዝፈልጥ፣ ወስ እንተ ደኣ ኢልዎ ካዝና ሙሉእ ጠያይት ከም ዘዝንበሉ ኣሚኑ፣ ረሃጽ ንረሃጽ ኮይኑ ደው በለ። ምርዱድ ትብዓት ማለት እዩ። እስከ ሰብኣይ ኮንካ ተኩሰ ኣታ ፋራ ኢሉ ኸፈራርሖ ጀሚሩ ኩራራ ሽዑ። ሽዑ ብለካ ብጾቶም ተጓዮም ኣብ መንጎም ኣትዮም እናተዓረቕዎም ከለውስ፣ እቲ ሓላፊ ኣዘንጊዑ ሓንቲ ጥይት ተኩሱ ንኹራራ ይስሕቶን። እታ ዝተተኮሰት ጥይት ብእዝኒ ኩራራ ሓሊፋ ንሓንቲ ማይ መሊኣ ዝነበረት ጀሪካን ኣንኪላ በሸሽ ኣቢላታ ማለት እዩ። በቃ ሽዑ ንኽልቲኦም ሓቒፎም ብምሓዝ ነቲ ሽጉጡ ንኹራራ ድማ ብሬኑን ዝናሩን ኣሕዲጎሞም ማለት እዩ። ሽዑ ላዕለዎት ሓለፍቲ መጺኦም ንኽልቲኦም ሒዞሞም ከይዶም። ደሓር ነቲ ሓላፊ ንጽባሒቱ ክሰድዎ ከለዉ ንኹራራ ኸኣ ገና ኣብ ርእሱን ረምሕ ስለ ዝነበርና ሳልስቲ ኣሲሮም ሰዲዶሞስ ንጽባሒቱ ተሰዊኡሉኒ ክገርመካ። ብኻብታ ቤት ማእሰርቲ ጸኒሑ ይኣኸ። በሎ ስምዖን ርእሱ ንየማነ ጸጋም እናነቕነቐ። ረምሕ ኲናት ማለት እዩ። ወዲ ረዛን እውን ክስሕቕ ከም ዘይጸንሐ፣ ክላ፣ ኣያ ኩራራ ዓርከይ፣ ስራሕ ተኣምር ይኣኽ። ቅያታት ሰሪሑ ሓሊፉ ኢሉ ብሓዘን ርእሱ ደፍአ። ሓደ መዓልቲ ኸኣ ኢሉኒ ኢሉ ዕላሉ ምስ ጀመረ ስምዖን ከኣ ወዲ ረዛን ርእሱ ኣቕኒዑ ጠመቶ። ሓደ መዓልቲ ኸኣ ኩራራ ዓርከይ ከም ቀደሙ ንሓደ ወዲ ኣሃዱ ሒዙ መግቢ ከምጽእ ናብ ደጀን ሰራዊት ወያነ ምስ ኣተወ፣ ብቐጥታ ናብቲ ምግቢ እናኣቱሎስ ክልተ መጋቦ ኮስቱሞን ረጅን ጥራይ ለቢሰን ብዘይ መብሬን ጥራሕ ነብሰን ደቂሰን ይጸንሖ ማለት እዩ። ሃሩር ስለ ዝነበረ ክዳን ኣይተኸድናን፣ ጥራሕ ነብሰን እየን ነይረን። በቃ ኩራራ ዓርከይ ምስ ረኣየን ሰይዑ ናብታ ርጉእ ዝበለት ጽግዕ ኢሉ ጠዋሊ ክዳውንቱ ብምውጻእ ኣብ ልዕሊኣ ይስቀልን እቲ ምስኡ ዝኸደ ወዲ ሰንቢዱ ክዛረቦ ኣይከኣለን። ብቕጽበት ብኢዱ እናሰሓበ ካብ ልዕሊ እታ ሰበይቲ ከተንስኦ እንተበለስ፣ ፈንወኒ ያኽ ኢሉ ክሃርሞ ኩራራ ሞሳ ምስ በሎ ገዲፍዎ ማለት እዩ። ዋ፣ ዋ፣ ኣታ እንታይ ትብል ኣለኻ? ዋ፣ ኣብ ቅድሚ እቲ መኻይዱ ደቂሳ ከላ ተጋሲስዋ? እውይ ኩራራ፣ እውይ ኩራራ። ሓተተ ወዲ ረዛን ብስንባደ፣ ብዘይ መብሬ፣ ብዘይ ቀምሽ ውሽጢ ማለት እዩ። ሰይዑ ብዝሙት ተቓጺሉ ማለት እዩ። በቃ ክሃርሞ ደልዩ ምስ ኣፈራርሖ ደኣ እንታይ ክገብር? ኣብ ኣፍ ደገ እቲ ክሽነ ደው ኢሉ ካብ ድቃሳ ምስ ተበራበረት፣ ንኹራራ ሪኣ እንተ ደኣ ኣውያ ክረድኡ ዝመጹ ወተሃደራት ክምንጥል ካላሽኑ ዐሚሩ ክሕልዎ ጀሚሩ ማለት እዩ። ኩራራ ኸኣ ኣይግዳዱ ኣእዳዉ ኣብ ልዕሊ እቲ ከክንዲ ኩዕሶ ዝኸውን ኣጡባት እታ መጋቢት ኣንቢሩ ክደርዝ ኣይጅምርን። እዋእ፣ መጋቢት ብድቁሳ ደስ ኢልዋ፣ ኣዎ የኔ ውብ ሳመኝ ማለት፣ እወ፣ እወ፣ ጽቡቐይ ሰዓመኒ ምስ በለቶ፣ ኩራራ ጠዋሊ ክስዕማ ጀሚሩ ማለት እዩ። በቃ፣ ሽዑ ደኣ ንሳ እውን ረሲና ብድቁሳ ምንቅስቓስ ስለ ዝጀመረት፣ ኮስቱማ ኣውጺኡ ተራኺብዋ ኩራራ። ብድሕሪኡ ሃተፍተፍ ጀሚራ። ኣወ በልየ፣ ኦው፣ ኣወ፣ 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 እንደሱ፣ እንደሱ፣ ጉሽ የኔ ውብ፣ ኦው፣ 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 ኣወ፣ ኣወ፣ እንደሱ፣ እንደሱ ማለት፣ እወ በልቼ፣ እወ በልቼ፣ ዋው፣ ዋው፣ እወ፣ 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 ከምኡ፣ ሕራይ ጽቡቐይ፣ ዋው፣ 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 እወ፣ ከምኡ፣ ከምኡ እናበለት ኩራራ ፈኺሱላ ብታሕቲ ኮይና ክትቅብቅቦ ጀሚራ ኢሉካ። ኣታ ናይ ኩራራ ዘርዚርካ ኣይውዳእን ኢታ። ኣታ ናይቲ ካልኣይ እምበር ኣደንግጸካ። እዋይ መስኪናይ። ብደዉ ፊልም ፖርኖግራፊ ክርኢ ተዋጢሩ። በለ ወዲ ረዛን ኣብ መንጎ እናሰሓቐ። ፖርኖግራፊክ ፊልም ስጋዊ ርክብ ማለት እዩ። ኦ፣ ዋላ ንሱ እውን ብምርኣይ ጥራይ ተኸይፉ ኸውን እምበር ኣታ ወዲ ረዛን ዓርከይ። በሎ ስምዖን እውን እናሰሓቐ። እቲ ዝገረመኒ ኢሉካ ኩራራ ቀዲምዋ ስለ ዝወደ ክትንስእ እንተበለስ ብኽልተ ኢዳ ብሕቑ ኸረው ኣቢላ ሓቒፋ ስለ ዝሓዘቶ ክሳዕ ትውድእ ምጽባይ እዩ። ፈንጺግዋ ክወጽእ ኣይፈተነን። ሓቂ ዘረባ ኣይምኽኣለን እውን። እታ መጋቢት ክንዲ ሓርማዝ እያ ትኸውን ኢልዋ። በቃ ኩራራ ዓርከይ ከይፈተወ ዘዊዱ ማለት እዩ። ኣታ እንታይ ትብል ኣላ? ዋ፣ መሊሱ ኸ ደጊሙ? ኣታ ኸመይ ሓተተ ወዲ ረዛን ህውኽ ኢሉ። ኦ፣ ከይፈተወ ደጊሙ። ሽዑ ብለካ ሰበይቲ ምስ ወደት ኡይ ኢላ ብምውጫጽ ምስ ፈነወቶስ፣ ኩራራ ብቕጽበት ተንሲኡ ደርገፍገፍ እናበለ ክሃድም፣ እታ መዳቕስታ ተንሲኣ ርኣቶ። ምስ ሓደ ካብቶም ኣብቲ ድፋዕ ዝነበሩ ወተሃደራት ኢትዮጵያ ዝተራኸበት መሲልዋ ግን፣ ርያ ከም ዘይረኣየት ኣጽቅጥ ኣቢላ ኢሉካ። ኩራራ ዓርከይ ግን ማልዩ ክሃድም ከሎ ስለ ዘውደቐ፣ ስርኡ ጥራይ ሒዙ እዩ ጥራሕ ነብሱ ወጺኡ። ቁሩብ ካብኣተን ፍንትት ምስ በሉኻ ስርኡ ተኸዲኑ ማለት እዩ። ማልዩ ስለ ዝጠፍኣቶ ግን ፍርቂ ነብሱ ጥራሕ እዩ ናብ ቦትኡ ተመሊሱ። ሃዲሞም ስለ ዝወጹ ኸኣ ዝኾነ ነገር ኣይተማልኡን ኢሉኒ በቃ። ምስ በሎ ስምዖን፣ ቧ፣ ቧ፣ እንታይ ትብል ኣታ? ዋ፣ ንሓንቲ ደቂቕ ስምዒቱ ኸርዊ ክብልሲ፣ ዋ፣ ህይወቱ ብሓደጋ ኣትዩ ንብላሽ ጠፊኡ ነይሩ። እው፣ እዋይ፣ ኣታ ኩራራ ዓርከይ እኮ ሰብ ኣይኮነን ይኣኽ። እዋይ፣ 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 እዋይ። ኣይ፣ ብምባል ርእሱ እናነቕነቐ ብኣግርሞት ፋጸየ ወዲ ረዛን። ወረ ግዜ ሓጺርዎ ኩሉ ይዕለለንን እምበር፣ ኩራራ ዓርከይ ዘይገበሮ ነገር የለን ኢሉካ። ሓደ ግዜ ኸኣ ኢሉኒ፣ ኩራራ ከምቲ ብለይቲ ድፋዕ ሰራዊት ኢትዮጵያ ጥሒሱ ናብ ድሕሪ መስመር ዝኣቱ ዝነበረ፣ ብቐትሩ እውን ንድፋዓትና ገዲፉ ናብ ከተማ ዓሰብ እናኸደ እዩ ቢራ ክሰቲ ይውዕል ነይሩ ኢሉካ። ሓደ ግዜ ኸኣ ከም ኣመሉ ምስ ሓደ ዓርኩ ናብ ወደብ ዓሰብ ከይዶም ቢራ ሰትዮም ምስ ጸገቡ፣ ገለ ደቂ ኣንስትዮ እንተረኸቡ ኢሎም ኣብቲ ከተማ ዘወርወር እናበሉ ከለውስ፣ ኤምፒ ረኽብዎም እሞ መንቀሳቐሲ ሓትዎም ማለት እዩ። ኩራራ ሽዑ ብቐጥታ እንታይ ድዩ ገይሩ ኢሉካ? ኢሉ ስምዖን ካዕካዕ ኢሉ ሰሓቐ እሞ፣ ዋ፣ ዋ፣ ኢሂ፣ እንታይ ገይሩ? በሎ ወዲ ረዛን እውን ህውኽ ኢሉ። ኤምፒ ወተሃደራዊ ፖሊስ ማለት እዩ። በቃ፣ ነታ ዝነበርዋ ቦታ ብእምኒ ጻሕቲሩ ኣብ ካርታ ኤርትራ ምስ ኣእተዋ፣ እቶም ኤምፕን እቲ ካልኣዩን እንታይ ዝገብር ዘሎ ኢሎም ትኩር ኢሎም እናጠመትዎስ፣ ኩራራይ ግዳዱ ካብታ ዝሰኣላ ካርታ ኤርትራ ዘሊሉ ብምውጻእ፣ "በቃ፣ ሃገርኩም ገዲፍናልኩም ኣለና፣ ሕጂ ትረብሹና። ንዓ ውጻሎም ሰሓበይ፣ በዛ መፍትሕ ብሽክለታ ትመስል ሃገር እናመኽነኹም ኣይተሳቕዩና። ባዕ!" ምስ በሎም ተገንጪሩ፣ እቲ ሓደ ኤምፒ እኳ ሓሪቑ ክሃርሞ ሞሳ እንተበለ፣ እቲ ካልኣዩ ግን ካብኡ ዝገደደ ሰባብ ጸኒሑ፣ ንብጻዩ ሓንሳብ እሞ ጽናሕ ኢሉ ብቐጥታ ንኹራራ ቀርቀብ ኣቢሉ ሓዞ። "ባእ፣ ያፈንወና ያኽ፣ ሃገር ምሽ ገዲፍናልኩም ወጺና? ዋንታ ኮይነ ኢልካ ሕጂ ትሕዘኒ ኣለኻ?" ብለሎስ፣ "ኦ፣ ጽቡቕ ኣለኻ፣ ካብ ሃገር ስለ ዝወጻእካ ብመንቀሳቐሲ ኣይክሕዘካን እየ። ብኡ ኣይኮንኩን ዝሕዘካ ዘለኹ።" "እዋእ፣ ብምንታይ ደኣ ትሕዘኒ ኣለኻ?" ምስ በሎ፣ "ብስግረ ዶብ" ኢልዎ ምስ በለኒ፣ ብሰሓቐይ ሞይተ ወዲ ረዛን ዓርከይ። ወረ ክንደይ ኣሎ ውዕሎ ኩራራ ዘይሰማዕናዮ። ኣታ ወዲ ረዛን ዓርከይ፣ ዋታ ኩራራ እኮ ንበይኑ እዩ ነይሩ። እንድዒ፣ ከምኡ ዓይነት ሰብ ነይሩ እዩ በጃኻ። ፈጺሙ እኮ እዩ መትሓዝን ጣጣን ዘይብሉ። ንዝኾነ ነገር ዘይፈርሕ፣ ሕጹም መዓንጣ ከም ኩራራ የለን በጃኻ። እው! ምስ በለ ስምዖን ወዲ ረዛን፣ ርእሱ ደፍአ እሞ ስምዖን እውን ደነነ። ብኡ ንብኡ ኸኣ ኣብ ነናይ ባዕሎም ዝኽረ ሓሳብ ኣትዮም ከይተዘራረቡ ትም ኢሎም መገዶም ቀጸሉ። ስምዖንን ወዲ ረዛንን ድሕሪ ቁሩብ ጉዕዞ ከይተፈለጦም ኣብ መቓብር እንዳ ማርያም በጺሖምሲ ትኽ ኢሎም ናብ መቓብር ኣደይ ባህጉ ብምኻድ ደሮንኡ ነጊፎምን ሳዕሪ ማዕሩ ጸራሪጎምን ሽምዓ ወልዑሉ። ሰሚዕካ ስምዖን ዓርከይ፣ ኣደይ ለተርፌል ዝበሃላ ጓል ገዛውትና ነይረን ዓባይ ሰበይትስ ኩሉ ግዜ እንታይ ይብላኒ ነይረ መስለካ? ኩሉ ጽቡቕ ግብሪ ናይ ኣዴኻ ባህጉ ኢኻ ወሪስካ ዘለኻ። ንሰን ለዋህ፣ ሕያወይቲ፣ ሰብ ክሽገር ዘይፈትዋ ቦቕባቕ፣ ለሚነን ጥሙይ ዘዕንግላ ለጋስ፣ እንተ ደኣ ኣምጺኤን ከኣ ዘይተሓዛ ነብሪ እየን ነይረን። ለጋስን ለዋህን ስለ ዝኾና ድማ እየን ንርእሰን ተመጽዊተን እናተናበራ ንዓኻ ምስ ወላዲትካ እውን ኣብታ ጸባብ ገዘን ዘዕቆባኹም። እዚ ዞባና ኩሉ ብፍቕርን ሓድነትን ብሓልዮትን ክብርን እዩ ዝልለ። እዚ ክብርታት እዚ ኸኣ ናይ በዓል ኣዴኻ ባህጉ ትውፊት እዩ ዝወደይ ብሩኽ። ሓደራ ንስኻትኩም እውን ልክዕ ከም ወለድኹም ጽቡቕ ስም ገዛውትኹም ዓቅቡ። ንሓድሕድኩም ተደጋገፉን ተሓላለዩን እምበር ኣይትገዳድዑ። እንታይ ኢኹም እሞ ትብሉ ንስኻትኩም? ኣዝማሪኖ ንወዲ ገዛውቱ ኣሕሊፉ ይህብኒ እንዲኹም ትብሉ ሓቂ? እወ ሓቅኹም። እቲ ናይ ብሓቂ ወዲ ኣስመራ ንሓውን መተዓብይቱን ንዝኾነ ውልቀ ሰብ ይኹን ጉጅለ ኣሕሊፉ ይህብኒ። ኣሕሊፉ ዝህብ መማህርቱን መተዓብይቱን ዘጥቅዕ እንተልዩ ኸኣ ንሱ ብርግጽ ወዲ ኣስመራ ኣይኮነን ዝወደይ። ንውልቃዊ ጥቕሚ ኢልካ ወሽለኽለኽን ሓሶትን ባህርያት ኦሪጂናል ደቂ ኣስመራ ኣይኮኑን። ከምኡ ዝገብሩ ደቂ ኣስመራ እንተልዮም ጥማዕ እዮም ማለት እዩ። ምልክት ፍቕርን ሕውነትን ደቂ ኣስመራ ኸኣ ኣብ ሶርቃ ማለት ተስካር ኣዴኻ ባህጉ ዝነበረ ምትሕግጋዝን ምጽንናዕን ርኢኻ ኢኻ። ንሱ እዩ እቲ ንሕበነሉ ባህልናን ክብርናን ዝወደይ። እዚ ፍሉይ ፍቕርን ምትሕግጋዝን እዚ ኸኣ ኣብ ከፍተኛ ሸውዓተ ይሰረቱ እየን ዝብላኒ ነይረን ኣደይ ለተርፌል ገርመካ። ኣነ ግን ከም ኣደይ ኮይነ ደይኮንኩን ሰብ እዩ ዝፈርዶ። ኣደይ ሕያወይትን ለጋስን ከም ዝነበረት ግን ኩሉ ስለ ዝምስክረላ ዘጠራጥር የብሉን ስምዖን ዓርከይ። በሎ ወዲ ረዛን ነቲ ብዶሮና ተሸፊኑ ዝነበረ መቓብር ኣደይ ባህጉ ደጊሙ እናነገፈ። ካብ ኣደኻ ትበልጽ እምበር ኣታ ወዲ ረዛን ዓርከይ፣ ንሕና ኣለና መሰኻኽር። በሎ ስምዖን ተቐቢሉ። ብድሕሪኡ ናብ መቓብር ማማ ብረኽቲ ናብ ጸጸራት ንምኻድ ካብ መቓብር ጎቦ ሓደራ እዝጊ ማለት መቓብር እንዳ ማርያም ወረዱ። ትውፊት ውርሻ ማለት እዩ። ከፍተኛ ሸውዓተ ኣብቲ ብባሕር ማለት ብሰሜናዊ ምዕራብ ጨርሒ ዘሎ ሜዳ ሰራየ ዝጽዋዕ ጎልጎል እትርከብ ጠቕላሊት ቤት ጽሕፈት ናይ ንኡሳን ቀበሌታት ማለት ምምሕዳራት ክፋል ከተማ ኣስመራ እያ ነይራ። ኣብ ግዜ ስርዓት ደርግ ከፍተኛ ሸውዓተ ሓንቲ ካብተን ትሽዓተ ከፍተኛታት ምምሕዳር ከተማ ኣስመራ እያ ነይራ። ኣብ ትሕቲ ዘን ትሽዓተ ጠቕለልቲ ምምሕዳራት ከኣ 107 ቀበሌ ዝጽውዓ ንኡሳን ምምሕዳራት ነይረን እየን። እዘን ምምሕዳራት እዚኣተን ከኣ ንህዝቢ ከተማ ኣስመራ ደሓን ዝኾነ ምሕደራ ይህባ ከም ዝነበራ ይንገረለን። ኣብ ነፍሲ ወከፍ ምምሕዳር ዝርከብ ክራይ ገዛውቲ ኸኣ ካብ 1 ቅርሺ ንወርሒ ክሳብ 10 ቅርሺ ንወርሒ ተኻርዩ ንድኻታት የዕቁብ ነይሩ። እቲ ንድኻታት ጥራይ ዝምልከት ኩፖን ማለት ድጎማ ህጹጽ እዋን ከኣ ካብ ባኒ ጀሚሩ ኩሉ ዓይነት ኣስቤዛ ክሳዕ ክዳውንትን ኮቦርታን ንድኻታት ጥራይ ይዕድል ነይሩ። እታ ዝደኸየ ህዝቢ ዝነብረላ ዝነበረት ከፍተኛ ኸኣ ከፍተኛ ሸውዓተ እያ ነይራ። በዚ ድማዩ ድምፃዊ መብራህቱ ኣርኣያ ወዲ ኣኽርያ፣ ኣኽርያ ሰፊረን ኩለን ዓረብያታት ከፍተኛ ሸውዓተ መዕበዪ ድኻታት ኢሉ ዝደረፈላ። ኣብዚ ቦታ ዝነብር ህዝቢ ኸኣ ዳርጋ ከም ሓደ ስድራ ቤት እዩ ዝነብር ተተባህለ ዝተጋነነ ኣይኮነን ስምኦን ዓርከይ። ኣነ ኣብ ውሽጡ ስለ ዝዓበኹ ጽቡቕ ገይረ እፈልጦ እየ። ንስኻ እውን ኣብ ኣባሻውል ስለ ትውዕል ብዓይንኻ ትሪኦ ነገር እዩ። እዚ ከፍተኛ እዚ ንብምሉእ ኣባሻውል፣ ገዛ ብርሃኑ፣ ሓድሽ ዓዲ፣ ገዛ ባንዳ ሓበሻን ፍርቂ ካብ ዕዳጋ ዓርብን ዘጠቓልል ብዙሕ ህዝቢ ብጻዕቂ ብስኒትን ፍቕርን ዝነብሮ ከባቢ እዩ። በሎ ወዲ ረዛን። ወዲ ረዛን ዓርከይ፣ ናብ እንዳ ኩራራ ዓርከይ ክትከይድ ከለኻ ከይትገድፈኒ ኢኻ። ምሳኻ ኸይደ ንወዲ ኩራራ ዓርከይ ክርእዮ። በሎ ስምኦን ከይተፈለጦም ዝተፈላለየ ኣንጎሎታት ከተማ ኣስመራ ብእግሮም ብምቑራጽ ካብ እንዳ ማርያም ናብ ጸጸራት ደይቦም ኣብ መቓብር ማማ ብርኽቲ ብሓባር ሽምዓ እናወልዑ። ጸገም የለን ሳማ ዓርከይ፣ ብሓደ ክንከይድ ኢና። ንኣብዛ ደቂቕ እዚኣ እውን ክነግሮ እየ ምሳና ኸይዱ ንወዲ ኩራራ ዓርከይ ርእይዎ ክሕጎስ ምእንቲ። ብዓቢኡ ኸኣ ጥምቀት ኣሎ እንዶ። ኩራራ ዓርከይ ንዕኡ ዝመስል ሓደ ነግና ቆልዓ እዩ ወሊዱ ዘሎ። ስሙ ኸኣ ንዝኽሪ ኩራራ ዓርከይ መታን ክኸውን ኩራራ ሰሚናዮ ኣለና ስምኦን ዓርከይ። በሎ ወዲ ረዛን እናሰሓቐ። እዋ፣ ቤላ ጌርኩም ያኸ፣ እንቋዕ ኩራራ ዓርከይ ሓድጊ ገደፈ። ንጥምቀት ኣነ ስለ ዘየርክበሉ ግን ናብ ቦታይ ቅድሚ ምምላሰይ ክርእዮ ኣለኒ ወዲ ረዛን ዓርከይ። ኣብ ጥምቀት ግን ንስኻ ሰራቒ ዘረባ በረኸትካ እንተልዩ ብሓባር ትውዕል ወዲ ረዛን ዓርከይ። ኣታ እንድያ እሞ በል፣ ኣብ ገለ ንቑረስ ያኸ፣ ጥሜት እኮ ሞይተ። ክሳዕ ሕጂ እኮ ዝኾነ ነገር ኣይለኸፍኩን። ምስ በሎ ስምኦን ከኣ፣ ወላ ኣነ ኣይቆረስኩን ኣታ ሳማ ዓርከይ፣ እሞ ንኸይድ ዶ ብገለ ንቑረስ? በሎ ወዲ ረዛን ተቐቢሉ። ብድሕሪ እዚ ተተሓሒዞም ናብታ ኣብ ከባቢ ሆስፒታል መካነ ህይወት ኣብ ፊት ሆስፒታል ዓይኒ ዝነበረት ላተርያ ኣተዉ። ስማዕ እስከ ወዲ ረዛን ዓርከይ፣ እሞ ረዘነዳ ነዚ ዘጋጠመ ኩነታት ከመይ ተቐቢላቶ? ፍቕርኹም ከ ከመይ ክኸውን እዩ? ብሓደ ክትቅጽሉ ዲኹም ዋላስ ኣዴኻ ወላዲትካ ኸ ከመይ ረኺብካየን? እስከ እቲ ኩነታት ከመይ ከም ዝነበረ ዕልለኒ በጃኻ። ንልዕሊ 20 ዓመታት ርኢኻያ ዘይትፈልጥ ወላዲትካ ክትረክብ እኮ ቀሊል ነገር ኣይኮነን ያኸ። በሎ ስምኦን ኣብ ሓደ ጣውላ ሰድያ ስሒቡ እናተቐመጠ። ጽቡቕ ኣለኻ ስምኦን ዓርከይ። ድሕሪ 20 ዓመታት ወለደይ ምርካበይ ጽቡቕ ዕድል እዩ። ብኣንጻሩ ኸኣ ድሕሪ 20 ዓመታት እታ ክንዲ ወላድን ወላዲተይን ኮይና ዝሓብሓበትኒ ብልጽቲ ኣፍቃሪተይ ምጥፋኣይ ሕማቕ ዕድል እዩ። ንዓይ ኣደይ ረዘነት እያ ስምኦን ዓርከይ። በሎ ወዲ ረዛን ርእሱ ንየማነ ጸጋም እናነቕነቐ። ዋይ፣ ዋይ፣ ምሕረት ጓለይ ሓውያ መጽያ። በላ እተን ተጸዊዐን ብጉያ ዝመጻ ወይዘሮ ስላስ ንምሕረት ጓለን ምስ ረኣያ። ዋይ፣ ኣቲ መሓሪተይ፣ ሓዊኽስ ባዕልኺ መጺኺ? ዋይ ጓለይ፣ ነዞም ቆልዑ ክርኢ ከለኹ እናበኸኹ ዝጸለኽዎ ጸሎተይሲ ናብ ኣምላኽ በጺሑ ገጽ ክርእዩኒ። ዋይ፣ ኣንታ ጆርጅስ ኣቦይ፣ ልመናይ ሰሚዕካሲ ናብቲ ለምኑን እሞ ክሰምዓኩም እየ፣ ኳሕኩሑን እሞ ክኸፍተልኩም እየ ዝበለና ልዑል ፈጣሪ ኣብጺሕካለይ። ዋይ፣ ስእለተይ ተሰሚዑሲ ጓለይ ተመሊሳትለይ። ተመስገንካ መድሃኔ ኣለም ኣቦይ፣ ተመስገንካ። ብምባል ደጋጊመን ሰዓምኣ። ስእለተይ ልመናይ ማለት እዩ። ኪዲ በሊ፣ ንሓውኺ እንተ ተመሊሱ ጸውዕዮ ትርሓስ ጓለይ። ምስ በለታ ምሕረት፣ ነታ ኣብ ጥቓ ደው ኢላ ዝነበረት ጓላ ኸኣ፣ ኣይፋልክን ጽንሒ ደኣ ምሕረት ጓለይ። ሓዋሲ ከብቲ ማይ ከስቲ ኢሉ ናብ ሩባ ማይ ድፋ ወሪዱ ስለ ዘሎስ ሕይምለስን እዩ እዛ ጓለይ። ናብቲ መርዓ ደኣ ትኺድ፣ ኣቦኽን ሃፍተ ወደይን ኣብኡ ስለ ዘለዉሲ ትጸዋዓዮም እዛ ጓለይ። ምስ በልኣ ወይዘሮ ስላስ፣ ሃፍተ ኣሎ? ብምባል ሰንበደት ምሕረት።